ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኩም እዩ። ሎሚ ሳልሳይ መዓልቲ ናይ ጾምን ጸሎትን ጊዜና እዩ። ሎሚ ድማ ስለ ምሕረቱን ጸግኡን ንእግዚአብሔር አምላኽ ከነመስግኖ ኢና። እዚ ሰለስተ መዓልቲ ካብ ናይ ምስጋና ጸሎት ኣይወፃና እንደለና ኣሜን። እግዚአብሔር አምላኽ ስሙ ዝተባረኸ ይኹን። ሎሚ ስለ ናይ እግዚአብሔር ምሕረቱን ስለ ናይ እግዚአብሔር ጸግኡን ኣብ ህይወትና ስለ ድበዝሐልና ነዚ ዓመት እዚኣ ካብ ምሕረቱን ጸግኡን ዝተላዕለ ስለ ድወዳእናያ ኣብዚውን ስለ ድበጻሕና ንእግዚአብሔር አምላኽ ከነመስግኖ ኢና። መጽሓፍ ቅዱስ ክዛረብ ከሎ ከምዚ ኢሉ ኣብ ደጉዓ ኤርምያስ ምዕራፍ 3 ጥቕሲ 22 ምሕረቱ ኣይተወደአን እሞ ጥራሽ ዘይጠፋእናስ ጸጋ እግዚአብሔር ኢሉ ሪኹም። ምሕረቱ ኣይተወደአን እሞ ጥራሽ ዘይጠፋእናሲ ጸጋ እግዚአብሔር እዩ። ለካ ንሎሚ ምንባርካ ዘይተወደአ ብዝሒ ምሕረት ኣምላኽ ዘለካ ሰብ ስለ ዝኾንካ ኢኻ። ለካ ንሎም ብህይወት ምንባርኪ ክትነብር ስለ ዘለክ ገለ ኣይኮነን። ኖ ዘይተወደአ ናይ እግዚአብሔር ምሕረት ኣብ ልዕሌኻ ስለ ዘሎ ዝገነነ ምሕረት ኣምላኽ ዘለክ ሰብ ስለ ዝኾንኪ ይሲ ጸጋ እግዚአብሔር ዘለካ ሰብ ስለ ዝኾንካ ኢኻ ደው ኢልካ ዘለኻ እምበር ደይትጠፍአለን መዓልታት ስለ ዘይነበረ ኣይኮናን። ደይንጠፍአለን መዓልታት ደው ደይንብለለን መዓልታት ስለ ዝነበረ ወይ ስለ ዘይነበረ ኣይኮነን። እንታይ ደኣ ነገር ግን ምሕረት ዝገነነሎም ህዝቢ ስለ ዝኾንና ሪኹም። ምሕረት ኣምላኽ ዘይተወድኦም ህዝቢ ስለ ዝኾንና ጸጋ ኣምላኽ ዘለዎም ህዝቢ ስለ ዝኾንና ስለዚ መጽሓፍ ቅዱስ ምሕረቱ ኣይተወደአን እሞ ኢሉ ጥራሽ ዘይጠፋእናስ ጸጋ እግዚአብሔር እዩ። ምሕረቱን ጸግኡን ኣብ ህይወትና ይሰርሕ ስለ ዘሎ ኢና እዘን ኩለን ኣዋርሕ ሰጊርና እየን። ሎም ምልስ ኢልኩም ንድሕሪት ንእግዚአብሔር ኣምላኽ ቴንኪዩ ሶ ማች በቃ ካብቲ ኣነ ደስተውዕሎ ካብቲ ኣነ ድሓስቦ ንላዕሊ ኣብ ህይወተይ ዝገነነ ናትካ ምሕረት ዝገነነ ናትካ ጸጋ ስለ ዘለኒ እግዚአብሔር ኣምላኸይ ስለዚ ዘይውዳእ ምሕረትካ ስለዚ ዘይውዳእ ጸጋኻ ልበይ ይባረኸካ ልበይ የመስግነካ በሎ በቃ ደጋጊንኩም ምሕረቱ እንዳኣወጅኩም ጸግኡ እንዳኣወጅኩም ቴንኪዩ በቃ ኣነስ ምሕረት ድበዝሐሉ ሰበ ጸጋ ኣምላኽ ዘለዎ ሰበ ኣነ ናይ ምሕረት ውፅኢት ኣነ ናይ ጸጋ ውፅኢት እንዳበልኩም ዝቃል ኣውጆ በቃ ቴንኪዩ ጂሰስ በሎ በቃ ስለ ጸጋኻ ስለቲ ዝተገልጸ ጸጋኻ ስለቲ ኣብ ልዕለይ ዘሎ ኣብ ህይወተይ ዘሎ ጸጋኻ ስለቲ ኣባይ ዘሎ ምሕረትካ ንስኹም ምሕረት ኢኹም ኢሉና ኣብ ምሕረት ደኣተና ህዝቢ ኢና በቃ ምሕረቱ እንዳኣወጅና ንእግዚአብሔር ኣምላኽ ለካ ደው ምባለይ ለካ ኣብዚ ምብፅሐይ ለካ ዛ ዓመት ምሕላፈይ ወዲ ምሕረት ስለ ዝኾንኪ ለካ ጸጋ ዝበዝሐሉ ሰብ ስለ ዝኾንኪ ኣቦ in the name of Jesus ኣመስግነካ ኣለኹ። ኣብ ስም ኢየሱስ ኮይነ ይባርኸካ ኣብ ስም ኢየሱስ ኮይነ ንስምካ ልዕል የብሎ ኣብ ስም ኢየሱስ ኮይነ ኣመስግነካ ስለቲ ዘይውዳእ ምሕረትካ ስለቲ ብዙሕ ጸጋኻ ኣብ ህይወተይ ዝገነነለይ ኣብ ደቀይ ኣብ ሓዳረይ ኣብ ቤተ ክርስቲያን ኣብ ሕዋት እግዚአብሔር ኣምላኸይ በቃ ተመስገን እንዳበልና ኣሜን። ስለ ገዛ ርእስና ጥራሕ ግን ኣይኮንና ከነመስግኖ ስለ ቤተ ክርስቲያንኩም ኣመስግኖ ብሩኻት በቃ ስለ ኣገልገልትኩም ኣመስግኖ ምሕረት ኣምላኽ ስለ ድበዝሐሎም ጸጋ ኣምላኽ ስለ ዝበዝሐሎም እንዳበልኩም ስለ መንፈሳውያን ኣሕዋትኩም ኣመስግኑ ስለ ቤተሰብኩም ኣመስግኑ ኣሜን። በቃ ስለ ጥዕናኹም ኣመስግኑ ስለ መሳርሕትኩም ኣመስግኑ ስለ ሃገርኩም ኣመስግኑ ስለ ዘለኹም ምድሪ ኣመስግኑ ኣሜን። ስለዚ ዓለም ኣመስግኑ በቃ ምሕረትካ ስለ ድበዝሐ እግዚአብሔር እንዳበልኩም ጸጋኻ ስለ ዝበዝሐ እግዚአብሔር ስንካ ይባርኽ እንዳበልኩም እግዚአብሔር ኣምላኽ በቃ ብኩሉ ምስጋና ኣዕርክሉ። መዝሙር ዳዊት 136 ኩላ አንብበዋ በቃ ምሕረቱ ንዘለዓለም እዩ ዝነብር እዩ ዝብል ይሲ ምሕረቱ ንዘለዓለም ይነብር እሞ ንሲሆን ንጉስ ኣምራውያን እንዳበለ በቃ ኣብ ጥቕሲ 19 ዘሎ ብፍላይ ከምኡ እንዳበለ ኩላ ካብ ሓደ ጀሚርኩም መዝሙር ዳዊት 136 እግዚአብሔር ሰናይ እሞ ምሕረቱ ንዘለዓለም ይነብር እሞ ኣመስግንዎ ኢሉ በቃ ምሕረቱ ንዘለዓለም ይነብር እሞ ንኣምላኽ ኣማልኽቲ ኣመስግንዎ ምሕረቱ ንዘለዓለም ይነብር እሞ ንጎይታ ጎይቶት ኣመስግንዎ ምሕረቱ ንዘለዓለም ይነብር እሞ ነቲ በይኑ ዓብይ ተኣምራት ዝገበረ ምሕረቱ ንዘለዓለም ይነብር እሞ ነቲ በእምሮ ንሰማያት ዝገበረ ምሕረቱ ንዘለዓለም ይነብር እሞ ነቲ ንምድሪ ኣብ ልዕሊ ማያት ዝዘርግሐ ምሕረቱ ንዘለዓለም ይነብር እሞ
نتعب برهانات زجبره محرته نزل عالمي نبريمو نصحي بمعلت زسلطنه محرته نزل عالمي نبريمو نورحن كواخبت بليت زسلطنه محرته نزل عالمي نبريمو نتنقبصي ببخروم زوقع محرته نزل عالمي نبريمو نسرائيل كا كما اكلهم زوص اندابل بقى نرؤسكم انداتكم محرته اند اوجكم بقى محرته نزل عالمي نبريمو بقى ببرتو عيدن بزرقوع قلصمن محرته نزل عالمي نبريمو اتن بحري اريترا اب كلتس مقاله محرته نزل عالمي نبريمو نسرائيل كما اكل زحلفه اندابولو مسكينمو نسكم دما نرؤسكم نهيوتكم نبيتكم ابز قال زئتيكم بتناتكم عالم غيركم نغزيابير بقى محرت كان نزل عالم بسيح ليو ጸጋ ካብ ህይወተይ ቀኒኑ ለይ እንዳበልኩም ስለ ምሕረት ኣምላኽን ጸጋ ኣምላኽን እግዚአብሔር ኣምላኽ ኣመስግንዎ ኣብ ዙም ምሳና ክትሓብሩ ትደልዩ እቲ ናይ ዙም ደሎ ሼማ ክነግረኩም ዙም ኣብ ሰሙን 2 ግዜ ናይ ምሸት ኣለና ሶሉስን ሓሙስን ካብ ሰዓት 8 ክሳብ ሰዓት 9 እተን ተረፋ ድማ ሶኒ ረቡዕ ዓርብ ድማ ናይ ለይቲ ናይ ንግሆ ካብ ሰዓት 4 ፈረቓን ክሳብ ሰዓት 5 ፈረቓን ጸሎት ኣሎ ኣብዚ ክትሓብሩ ትደልዩ ኣብ ኮመንት ክጽሕፉ ትኽእሉ ኢኹም ተደይ ኮይኑ ክጽሕፉልኩም እዮም በቲ ድጽሓፉልኩም ኮድ ጌርኩም ኣቲኹም ተባርኹ ንስኹም ብሉጻትን ብሩኻትን ኢኹም ሓድሽ ዓመት ድማ ኣቲኢልና ኣሎ ነጻ ድኾንኩም መጺኹም ስተክሎም ምሳና ክትብዕሉ ካሉ ኩልኩም ንዕድመኩም ዕለት 31 ተባርኹ